በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ነሓሴ ዕለት 18 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ። ነሓሴ 18 እንኳዕ ናብ ናይ ሊቅ ቅዱስ እለእስክንድሮስ ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ቅዱስ እለእስክንድሮስ ሊቅ። እዚ ቅዱስ ዓብይ ናይ ሃይማኖት ጠበቃ ክኸውን ከሎ መውላዱ ዝተወለደሉ ኣብ ግብፂ እዩ። ዝተወለደሉ ኣብ 300 ክፍለ ዘመን ክኸውን ከሎ ብምግባሩ ድማ ብትምህርቱ ንምእመናን ጠቃሚ ኮይንዎም እዩ። ቅዱስ እለእስክንድሮስ ገና ቆልዓ ከሎ ምስጢረ ክርስትና ምእንቲ ክመሃር ናብ ቅዱስ ጴጥሮስ ተፍጻሜተ ሰማዕት ከደ። ቅዱስ ጴጥሮስ ናይ ግብፂ መበል 17 ፓትርያርክን ሊቅን ክኸውን ከሎ ኣብ ታሪክ ናይ ዘመነ ሰማዕታት መጨረሽታ ሰማዕት ተባሂሉ ይፍለጥ። ኣብ ትሕቲ እዚ ቅዱስ ሰማዕት ዝመሃሩ ብዙሓት ኣርድእቲ እኳ እንተነበሩ እዞም ሰለስተ ግን ተጠቀስቲ ነበሩ። ቅዱስ እለእስክንድሮስ ሊቅ፣ አኪላስ ይቕረታ፣ አኪላስ ውዳሴ ከንቱ ፈታዊ፣ አርዮስ ከዓ ናይ ቤተ ክርስቲያን ጸላኢ። ካብዚኦም ድማ አርዮስ ቤተ ክርስቲያን ንምጥፋእ ይተግህ ነበረ። አኪላስ ድማ ከብዱ ዘመዱ ስለወለሓደ ዘይጨንቆ ሰብ ነበረ። ቅዱስ እለእስክንድሮስ ግን ብጾምን ብጸሎትን እንዳተግህ ንመምህሩ ንቅዱስ ጴጥሮስ ንምምሳል ንምትካእ ይጽዕር ነበረ። እቲ ወቅቲ ዘመነ ሰማዕታት ስለዝነበረ እዚ ቅዱስ ምስ መምህሩ ኮይኑ ብዙሕ ነገራት ይሕሊፉ እዩ። አርዮስ ክሒዱ ቅዱስ ጴጥሮስ ምስ ኣወገዞ ከም ሓው መጠን እውን ገሲጹ ክመልሶ ፈቲኑ ነይሩ እዩ። ነገር ግን ንናይ አርዮስ ክፍኣት ስለ ጎይታ ስለ ዝተረድኦ ቅዱስ ጴጥሮስ ንወዲ መዝሙሩ ንእለእስክንድሮስ ፀዊዑ መኸሮ። ኣነ ምስ ሞትኩ አኪላስ ክትካ እዩ፣ ግን ምስ አርዮስ ስለ ዝተዓራረኸ ኣብ 6 ወርሑ ክቕዘፍ እዩ። ንስኻ ግን ካብ ናይ አርዮስ መርዚ ተሓለዎ በሎ። ነዚ ምስ በሎ ወታሃደራት ንናይ ቅዱስ ጴጥሮስ ክሳድ ቆረፁ። እዚ ዝተገብረ ድማ ኣብ 311 ዓመተ ምህረት እዩ። ሽዑ ድማ አኪላስ ተሾመ። ከም ዝተባሃለ ድማ ምስ አርዮስ ስለ ዝተዓራረኸ ኣብ 6 ወርሑ ተቐዝፈ። በታ መዓልቲ ድማ ቅዱስ እለእስክንድሮስ ናይ እስክንድርያ ግብፂ መበል 19 ፓትርያርክ ሊቀ ጳጳሳት ኮይኑ ተሾመ። እዚ ሊቅ ምስ ተሾመ ጽቡቕ ኣጋጣሚ ዝነበሮ እቲ ናይ መከራ ዘመን ምሕላፉ ክኸውን ከሎ እቲ ብጣዕሚ ከቢድ ዝኾነ ነገር ድማ ናይ አርዮስ ተኸተልቲ ካብ ግምት ንላዕሊ ምብዛሖም እዩ። እዚ ቅዱስ ሊቅ ኣብ ናይ ጵጵስና መንበር ን17 ዓመታት ክጸንሕ ከሎ ድቃስ ኮነ ዕረፍቲ ኣይነበሮን። በዚ እንዳጾመ እንዳጸለየ ንስጋኡ እንዳጎሰመ እንዳድከመ ማለት እዩ ንፈጣሪኡ ይግዛእ ነበረ። ኣብ ልዕሊኡ ድማ ንህዝቡ ወግሐን ጸብሐን ከይበለ ይምህር። ንምእመናን ካብ ናይ አርዮስ ናይ ነፋቄ መርዚ ንምድሓን ብኣፉ ኮነ ብምጽሓፍ ብደብዳቤ መሃረ። ብርሃን ዝኾነ ወዲ መዝሙሩ ቅዱስ አትናቴዎስ እንዳሓገዞ ንአርዮስ ምስ ሰዓብቱ ኣሕፈሮ። ንኹሉ ናይ ንፋቄ ትሕቶታት ግቡእ መንፈሳዊ መልሲ ካብ መሃቡ ንላዕሊ ንአርዮስን 1-2-3 ጊዜ ኣብ ጉባኤ ኣወጊዝዎ እዩ። እቲ ነገር ግን በዚ ከቋርጽ ብዘይምኽኣሉ ንጉስ ቅዱስ ቆስጠንጢኖስ ጉባኤ ኒቅያ ምእንቲ ክግበር ኣዋጅ ነገረ እሞ ኣብ 325 ዓመተ ምህረት ብናትና ኣብ 318 ዓመተ ምህረት ካብ ሙሉእ ዓለም ነቲ ጉዳይ 2348 ዝኣኽሉ ሰባት ተኣከቡ። ኣብ መንጎ እዞም ኩሎም 318 ሊቅነትን ምስ ቅድስና ዝደረቡ ስለ ቅድስቲ ሃይማኖት ብዙሕ መከራ ዘሕለፉ ነበሩ። ነዚ ዝተቐደሰ ጉባኤ ክመርሕ ድማ መንፈስ ቅዱስ ንቅዱስ እለእስክንድሮስ መረፀ። እዚ ሊቅ ድማ ምስ ኣቦታት ቅዱሳን ኮይኑ ብሽሕ ዝቁጸሩ ተኸተልቲ ንዘሎ ንአርዮስ ተኸራኺሩ ረትሖ።
አብናይ ጉባኤ መጨረሽታ አርዮስ አይመለስን በማለቱ ድማ ንዕኡ አወጊዙ ጸሎተ ሃይማኖት ሰሪዖም 20 ቆነና አውጽኦም ናይ ቅዳሴ መጽሐፍ ደሪሶም ናይ ቤተ ክርስቲያን በዓላት አጽኒዖም ተፈላለዩ ናይዚ ኩል ፍረ አበጋዝ ድማ ቅዱስ ሓጋዝ ድማ ገባረ ኩል ድማ ቅዱስ እለ እስክንድሮስ እዩ ንሱ ንጎይታና ኢየሱስ ክርስቶስ ወልድ ዋህድ አምላክ ወልድ አምላክ ናይ ባህሪ አምላክ ምዃኑ መስኪሩ ክብሪ ረኺቡ እዩ ናይ እምነትና መሰረት ድማ እዚ እዩ ንክርስቶስ ፈጣሪ ሰማያት ወምድር ናይ ባሕሪ አምላክ ዝዑሪ ምስለ አብ ወመለኮቱ ምስለ አብኡ በመለኮቱ ማዕረ ዝኾነ ኢልካ እንተዚ አሚንካ አሽንኳይዶ ድሕነት ክርስትና ከማን የለን ድሕሪ ናይ ጉባኤ ኒቅያ ቅዱስ እለ እስክንድሮስ ብጽቡቕ ጎደና እንዳተጋደለ ንምእመናን ድማ እንዳጽንዐ ነበረ ዘወትር ኩል ጊዜ ወንጌል በፍቅሪ የንብብ ስለዝነበረ ክጽሊ ከሎ ናይ ብርሃን ምሰሶ ዓንዲ ይወርደሉ ነበረ ስለ ዕለታቱ ድማ ቤተ ክርስቲያን ኣብ ግብጺ ካብ ዘብርሁ 5 ከዋክብቲ ሊቃውንቲ ከም ሓደ ተኽብሮ እዚ ቅዱስ ሊቅ ኣብ 328 ዓመተ ምህረት ብናትና ኣብ 320 ዓመተ ምህረት በዛ መዓልቲ ዓሪፉ ብክብሪ ተቐብረ በረከቱ ይሕደረና አሜን ኣብ ኒቅያ ንስተኣከቡ ማሕበር ኣፈ ጉባኤ ዝኾነ ናይ እስክንድርያ ሊቀ ጳጳሳት እለ እስክንድሮስ ናይ ምስጢረ ስጋዊ ነገር ኣብ ዝተዛረበሉ ድርሳን ድማ ከምዚ ይበለ ብዛዕባኡ ዘይንገር እነዚ ጋሻ ምስጢር አንክሮ ይግባእ ፈራዲ ክንሱ ፈረድዎ ካብ ማእሰር ሓጢያት ንዝፈትሕ ንዕኡ ኣሰርዎ ንዓለም ንዝሓዘ ንዕኡ ሓዝዎ ንሰብ ህይወት ንዝህብ ንዕኡ ሓሞት ኣስተይዎ እቲ ዘድሕን ንሱ ሞተ ምውታን ዘተንስእ ንሱ ተቐብረ ኣብ ሰማይ ዘለዉ ሓይላት ኣደነቑ መላእኽቲ እውን ብተደሞት ፈዘዙ ኣብ ልዕሊ ኩሉ ፍጥረት ዝተሸሙ ሰንበዱ ኩሎም ፍጥራን ድማ ኣደነቑ ኣይሁድ ድማ እንሆ እቲ ገዛኢ በሉ ንሱ ግን ስቕ ኢሉ መከራ ተቐበለ እቲ ዘይረአ ተረኣየ ብምንታይ ዕዳይ እዩ ኣይበለን እቲ ዘይተሓዝ ተተሓዘ ኣይሓዘነን እቲ ዘይሓመም ሓመመ ኣይተበቀለን እቲ ዘይመውት ንሱ ብፍቓዱ ሞተ ይኹን ኢሉ ኣብ መቃብር ሓደረ ፍጥረት ኩሉ ኣድነቐ እቲ ዘይሓምም ንሱ ንሰብ ኢሉ መከራ ተቐቢሉ እዩሞ ኣብ ልዕሊ መኳንንቲ ንዝፈርድ ንዕኡ ፈረድዎ ዘይረአ ንሱ ዕራቁ ሰቒሎም ረኣይዎ ነቲ ዘይመውት ቀተልዎ ሰማያዊ ክንሱ ኣብ መቃብር ተቐብረ ለዋህ ኣምላኽና ኣምላከ ቅዱሳን ንቤተ ክርስቲያን ካብ ነጣቂ ተኹላ ይሓልወልና ካብዚ ቅዱስ ሊቅ እለ እስክንድሮስ ድማ በረከት ይኽፈለና አሜን ነሐሴ 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ተዝካረ ፍልሰታ ለማርያም ድንግል ሳልሳይ መዓልቲ ቅዱስ እለ እስክንድሮስ ሊቅ ቅዱስ እንድራኒቆስ ዲያቆን አባ ዘክርስቶስ ዘወሎ ኢትዮጵያዊ ጻድቅ ወርሓዊ በዓላት ድማ ቅዱስ ፊልጶስ ሐዋርያ አቡነ ኤዎስጣቴዎስ ሰባኪ ሃይማኖት ረባን አቡነ አኖሬዎስ ዘደብረ ጽጋጋ ማር ያዕቆብ ግብፃዊ ቅዱስ ያዕቆብ ሐዋርያ ካብ 72 ኣርድእቲ ዝኾነ በታ ሓንሳእ ንቅዱሳን እተወሃበት እምነት ክትጋደሉ ጽሒፈ ክመኸረኩም ናይ ግዲ ኮነኒ ይብል ይሁዳ ምዕራፍ 1 ፍቕዲ 3 በረከት ረድኤት ናይ ኩሎም ቅዱሳና ምስከላትና ይኹን አሜን በረከቶም ይሕደረና ከምኡ ድማ ናይ ነሐሴ ዕለት 19 ንቕጽል በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ቅዱስ መቃርስ ዓቢ 19 ነሐሴ በዛ መዓልቲ እዚኣ ናይ ቅዱስ መቃርስ ዓቢ ስጋኡ ካብ ሳስዊር ናብ ገዳም አስቄጥስ ዝፈለሰሉ ዕለት እዩ ቅዱስ መቃርስ ዓቢ ምስ ዓረፈ ካብቲ ክቡር ስጋኡ ብዙሕ ተኣምራት ይረአ ነበረ እሞ ናይ ሃገሩ ሳስዊር ሰባት ሰሪቖም ወሰድዎ ሳስዊር ማለት እዚ ቅዱስ አቦና ተወሊዱ ዝዓበየላ ወለዱ አብርሃምን ሳራን ዝነበሩላ ቦታ እያ ኣብ ውሽጢ ግብፂ ከዓ ትርከብ ናብ ሳስዊር ወሲዶም ድማ ቤተ ክርስቲያን ብስም እዚ ቅዱስ አቦና ሃኒጾም ብክብሪ አንበርዎ ኣብኡ ከዓ ንኣማኢት ዓመታት ተቐመጠ ተንበላት ወይ ከዓ እስላም ክሳዕ ዝነግሱ እውን ኣብኡ ጸንሐ ኣብ 700 ክፍለ ዘመን ግን ተንበላት እስላም መጺኦም ነቲ ቤተ ክርስቲያን ኣጥቅዕዎ በዚ ግዜ ድማ እቲ ህዝቢ ናይዚ ጻድቕ አቦ ዓጽሚ ሒዞምዎ ሃደሙ ኣብ ካልእ ቦታ ከዓ እንደገና ብስሙ ቤተ ክርስቲያን ሃኒጾም ኣብኡ አንበርዎ ክሳዕ ዘመን አባ ዮሐንስ ሊቀ ጳጳሳት ን440 ዘመናት ኣብዚ ቦታ ጸንሐ
ኣባ ሚካኤል ሊቀ ጳጳሳት ኣብ ልዕሊ ቤተክርስትያን ኣባ መቃርስ ምስ ተሾመ ድማ ቅድስቲ ጾም ክጸውም ናብ ገዳም ኣባ መቃርስ ደየበ። ሽዑ ድማ ከምዚ እናበለ ፈጺሙ በኸየ። ኦ ጎይታይ ኢየሱስ ክርስቶስ ኣነ ሰናያን ዝኾኑ ጊዜታት ክረክብ ስጋ ቅዱስ ኣባ መቃርስ ድማ ኣብዚ ደብሪ እዚ ኣብ ማእኸልና ንኽኸውን እደሊ ኣለኹ። ብድሕሪ ቁሩብ ግዜ ኣባ ሚካኤልን ካልኦት ኣረጋውያን መነኮሳትን ንኣገልግሎት ደብሪ ከዱ እሞ ብድሕሪኡ ልቦም ተሃወኸ። መንፈሳዊ ሓሳብ እውን መጾም እሞ ንስጋ ኣባ መቃርስ ናብ ዘለዎ ቦታ በፂሖም ድማ ክወስድዎ ደለዩ። ንስጋኡ ሒዞም ንምውሳድ እንተፈተኑ ግን ክኾነሎም ኣይከኣለን። ምክንያቱ ከዓ ናይቲ ቤተ ክርስቲያን ሓላዊ ደወል ደው ኢሉ ንኹሎም ህዝቢ ፀዊዕዎም ስለ ዝነበረ እዩ። ህዝብን ገዛኢ እቲ ሃገርን እቲ ዝኾነ ነገር ምስ ሰምዑ ናይ ቅዱስ ኣቦ ስጋ እንተተንኪፍኩም ክንቀትለኩም ኢና ኢሎም ሰይፊ እምኒ ጎመድን ኩናትን ሒዞም መጽዎም። እቶም መነኮሳት ግን ጥርሖም ክምለሱ ስለ ዘይፈቐዱ ብሉእ ለይቲ ክበኽዩን ክጽልዩን ሓደሩ። ፍርቂ ለይቲ ምስ ኮነ ድማ ኣባ መቃርስ ብግርማ ወሪዱ ነቲ መኮንን ንምንታይ ናብ ደቀይ ከይከይድ ትኽልክለኒ ኣለኻ ክብል ብራእይ ተቆጥዖ። በዚ ምክንያት ከዓ ነቶም መነኮሳት ፀዊዑ ናይዚ ቅዱስ ኣቦና ስጋ ሃቦም። ህዝቢ ከዓ ብዝማርን ብማህሌትን ምስ ብዙሕ ንብዓት ኣፋነዎም። ስጋ ቅዱስ መቃርስ ዓቢ ናብ ገዳም ምስ በጽሐ ከዓ ዓቢ ደስታ ተገብረ። ቅዱሳን ደቁ ካብ መንፈሳዊ ኣቦኦም ተባሪኾም ብክብሪ ኣንበርዎ። ምስጋና ንእግዚአብሔር ኣምላኽና ይኹን። ንዕና እውን ብጸሎት እዞም ኩሎም ቅዱሳን ኣቦታትና ይምሓረና። በረከቶም እውን ምሳና ተሃሉ ንዘለዓለም ዓለም አሜን። አርኬ ሰላም እብል ፍልሰተ ስጋሁ ክቡረ ለመቃርስ ዘይዓቢ መንገለ ሃነፀ ደብረ በከሊአ በድኑ ቅድስት ለእለ አንስኡ በትረ ለምንቲ በሎሙ ትከልኡኒ ሃዊረ ምስለ ውልድየ ኣሃሉ ህቡረ። በረከቶም ሕደረና። ከምኡን ቅዱስ ፊንሓስ ካህን ከምኡውን በዛ መዓልቲ እዚኣ ወዲ አልዓዛር ዝኾነ ፊንሓስ ካህን ዝዝከረሉ እዩ። በረከቱ ምስክልና ትኹን ንዘለዓለም ዓለም አሜን። ምስጋና ንእግዚአብሔር ኣምላኽና ይኹን። ከምኡውን ንዓና እውን ብጸሎት እዞም ኩሎም ቅዱሳን ይምሓረና በረከቶም የካፍለና አሜን። ሕጂ እውን ናይ ዒስራ ነሓሴ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዒስራ ነሓሰ እንኳዕ ናብ ቅዱሳን ቀሺ አክሎግ መርምህናምን ወዮሃንስ ወንጌሉ ዘወርቅን ዓመታዊ በዓል ብሰላም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ አክሎግ ሰማዕት ቤተ ክርስቲያን ካብ ዘፍረየቶም ዓበይቲ ሰማዕታት ሓደ ዝቅዱስ እዩ። አክሎግ ማለት ብእግዚአብሔር ጥዑም ተፈታዊ ማለት እዩ። ብሓቂ ድማ ጥዑም ዜና ጥዑም ህይወት ዘለዎ ኣቦ እዩ። መልአክ ስም የውፅእ ዝበሃል ከምዚ ዝበለ እዩ። ንሱ ናይ ወለዱ ፍረ እዩ። ኣብ ናይ 300 ክፍለ ዘመን ዝነበሩ ወለዱ ንወዶም ዘውረስዎ መሊኡ ዝተረፈ ሃብቶም ኣይነበረን። እንታይ ደኣ ፍቅረ ክርስቶስ ምስጢረ መጻሕፍትን ክርስትናዊ ስምን እምበር ቅዱስ አክሎግ ገና ካብ ህፃንነቱ ናብ ቤት ትምህርቲ ኣትዩ ቅዱሳት መጻሕፍቲ ተማሂሩ ንሓዲስ ኪዳን ብምልኡ መሃሌ ነቢያት መዝሙረ ዳዊት ወሰኽካ ብቃሉ ኣጽንዖ። ቅዱስ ቃሉ ንዕኡ ፍልጠት ኣይነበረን። ህይወት እምበር ከይሰልችዎ የንብቦ ብህይወቱ ድማ ይትርጉሞ ነበረ። በዚ ንጹህ ህይወቱ ድማ ንፈጣሪኡ ኣሓጒሱ ብዙሕ ተኣምራት ሰርሐ። ብድሕሪኡ ድማ ተጋድለኡ ቀጺሉ ብትሕርምቲ ነይሩ። ቀሺ ኮይኑ ምስ ተሾመ ድማ ቅዱሳን መላእኽቲ ይግብኦ ክብሉ 3 ግዜ ጨደሩ። ብጽድቂ ጸኒዑ ከዓ ዘመናት ሓለፉ እሞ ኣብ ዘመነ ሰማዕታት ጻዕዳ ብጻዕዳ ለቢሱ ብዙሕ መከራ ተቐበለ። በዛ መዓልቲ ድማ ምስ ብዙሓት ተኸተልቱ ደሙ ፈሰሰ። ስለዚ ድማ ቤተ ክርስቲያን ጻድቅ ንጹህ ድንግል ባሕታዊ ቀሺ ወሰማዕት ኢላ ተኽብሮ። ጎይታ ድማ ንስምካ ዘኽበረ ዝተሰየመን ክምሕረልካ እየ በሎ። በረከቱ ይምሓረና በረከቱ ይሕደረና። ብጸሎቱ ድማ መድኃኔዓለም ኣቦ ይምሓረና አሜን። ከምኡውን ሐዋርያ ቅዱስ አብሮኮሮስ እዚ ቅዱስ ሐዋርያ ኣብ ጽርሐ ጽዮን ምስ ዝኸበሩ ሐዋርያት እንከሎ ኣጸናናዒ ዝኾነ ጸጋ መንፈስ ቅዱስ ምስ ተቐበለ ብሐዋርያት ተመሪጹ ምስ 7 ዲያቆናት ብሓንሳብ ዝተቖጽረ ኮነ።
ንሳቶም ድማ መንፈስ ቅዱስ ዝሓደሮም ብፍልጠት ዝተመልኡ ከም ዝኾኑ መጽሓፍ ግብረ ሐዋርያት ስለኦም ምስክር ኮነ። ድሕሪ እዚ ድማ ቅዱስ አብሮኮሮስ ንወንጌላዊ ቅዱስ ዮሐንስ ወዲ መዝሙሩ ስለ ዝኾነ ምስኡ ናብ ብዙሓት ሃገራት ብምኻድ ወንጌል ሰበኸ። ቅዱስ ዮሐንስ ወንጌል ንምስባኽ ዕጫ ዝበጽሖ እስያ ስለ ዝነበረ ንወዲ መምህሩ ንቅዱስ አብሮኮሮስ ኣኸቲልዎ ኸደ። እዛ ኤፌሶን ድማ ብጥንቲ ኣብ ውሽጢ ንእሽቶ እስያ ብሎሚ ከዓ ኣብ ውሽጢ ግዝኣት ናይ ቱርኪ ከተማ እያ። ኣቐዲሙ ቅዱስ ጳውሎስ ወንጌል ሰቢኽላ እዩ። ንወዲ መዝሙሩ ንቅዱስ ጢሞቴዎስ ይቕረታ ንቅዱስ ጢሞቴዎስ ድማ ኣብ ልዕሊ እታ ከተማ ኤጲስቆጶስ ገይሩ ሸይምዎ ይነበረ። ንሱ ድማ ክሳብ ብግፍዒ ዝቕተለላ ጊዜ ቅዱስ ዮሐንስ እናሓገዞ ኣብታ ከተማ ብዙሕ ኣገልገለ። ድሓር ግን ብግፍዒ ቀተልዎ። ቅዱስ ዮሐንስ ኣብ ኤፌሶን ክኸይድ ናብ መርከብ ምስ ተሰቕለ እታ መርከብ ብማዕበል ተሰብረት እሞ ንወዲ መዝሙሩ ንቅዱስ አብሮኮሮስ እቲ ማዕበል ናብ ሓንቲ ደሴት ታብጽሖ። ቅዱስ ዮሐንስ ግን ብስባር ናይታ መርከብ ተንጠልጢሉ ኣብ ማእከል እቲ ባሕሪ 40 መዓልትን 40 ሌሊትን ምስ ገበረ እቲ ማዕበል ተፊኡ አብሮኮሮስ ናብ ዘለዎ ደሴት ኣብጽሖ። ተታሒዞም ድማ ኣብ ከተማ ኤፌሶን ኣተዉ። ናይታ ከተማ ሰባት ድማ ብጣዕሚ ክፉኣት ስለ ዝነበሩ ኣብ መጀመርያ ንቅዱስ ወንጌል ክሰብኩ ኣይከኣሉን ነይሮም። ንሳቶም ድማ ብጣዕሚ ክፉኣት ምዃኖም ስለ ዝፈለጡ ቅዱስ ዮሐንስ ገና ዕጭኡ ምስ በጽሖ ብሓዘን ኣልቂሱ ነበረ። ሕጂ እውን ናብታ ከተማ ምስ ኣተዉ ቅዱስ ዮሐንስ ምኽንያት ብምፍጣር ሮምና ንእትበሃል ሰበይቲ ኣብ ቤት መሕጸቢ እሳት አንዳዲ ኮይኑ ቅዱስ አብሮኮሮስ ድማ ሓጻቢ ኣቑሑ ኮይኖም ተቖጽሩ። እታ ዝቖጸረቶም ሰበይቲ ክፍእቲ ስለ ዝነበረት ብጣዕሚ ከተሳቅዮም ጀመረት። ባሮታ ከም ዝኾኑ ተሰማሚዖም ስለ ዝፀሓፉላ ትቕጥቅጦምን ተሳቅዮምን ነበረት። ቅዱስ ዮሐንስን ወዲ መዝሙሩ ቅዱስ አብሮኮሮስን ኣብቲ ቤት እታ ሰበይቲ ከም ባሮት ኮይኖም ኣብ ውሽጢ ዓቢ ጉስቁልና እናነበሩ ከለዉ ሓንቲ ዕለት ወዲ ገዛኢ ሃገር ክሕፀብ ናብ ቤት መሕፀቢ ኣተወ እሞ ኣብቲ ቤት መሕፀቢ ድማ ሓይሊ ሰይጣን ስለ ዝነበሮ ነቲ ወዲ መኮንን ሓኒቑ ቀተሎ። ኩሎም ናይቲ ሃገር ሰባት ስለቲ ዝሞተ ወዲ መኮንን ከልቅሱ ምስ ተኣከቡ ቅዱስ ዮሐንስ ድማ ምስኦም ቆይሙ ክምልከት ከሎ ሮምና መፅያ ብሞት ወዲ ጎይታይ ክትሕጎስ ዶ መፂኻ እናበለት ረገመቶ። ንሱ ድማ ኣጀኺ ኣይትሕዘኒ ኢልዋ ናብቲ ዝሞተ ቆልዓ ቀሪቡ ብምልክት መስቀል ምስ ኣማዕተበሉ ኣብ ገጹ ኡፍ በለሉ። እቲ ዝሞተ ቆልዓ ድማ ድሒኑ ተንስአ። ናይቲ ሃገር ሰባት ከዓ ሰንበዱ። ሮምና ድማ ሰንቢዳ እግዚአብሔር ዝብልዎ ኣምላኽ ንስኻ ዲኻ ኢላ ሓተተቶ። ቅዱስ ዮሐንስ ድማ ብፍጹም ኣነ ኣምላኽ ኣይኮንኩን ኣነ ናቱ ኣገልጋልን ሃዋርያኡን እየ እምበር በላ። ሮምና ድማ ስለ እቲ ዝበደለቶ ኩሉ በደል መሪር ንውዓት እናልቀሰት ይቕረ ክብሉላ ንቅዱስ ዮሐንስን ንቅዱስ አብሮኮሮስን ኣጥቢቓ ለመነቶም። ንሳቶም ድማ ኣረጋግእዋ። ካብ ውሽጢ እቶም ህዝቢ ድማ ብዙሓት ብጎይታና ኣመኑ። እዞም ክልተ ሃዋርያት ካልኦት ብዙሓት ድንቂ ተኣምራት እናገበሩ ወንጌል እንዳሰበኹ ብዘይካ እቶም ክፉኣት ኣገልገልቲ ጣዖት ንኩሎም ኣእሚኖም ኣጥመቐዎም። ቅዱስ ዮሐንስ ድማ ኣገልገልቲ ኤጲስቆጶሳትን ቀሻውሽትን ዲያቆናትን ምሸመሎም ናብ ካልኦት ቀረባ ሃገራት ከዱ። ወንጌል ቅዱስ ዮሐንስ ብድሕሪኡ ንቅዱስ አብሮኮሮስ ኣብ ሃገረ ቢታንያ ከተማ ኒቆምድያ በኣንብሮተ ኢድ ኤጲስቆጶስነት ሾሞ። ቅዱስ አብሮኮሮስ ድማ ነቶም ናይቲ ሃገር ሰባት ናይ ጎይታና ሃይማኖት ምሂርዎም። ካብ ዮናናውያን ድማ ንብዙሓት ድማ ብስም ኣብን ወልድን መንፈስ ቅዱስን ኣጥመቖም። ኣብ ሃይማኖት ክጸንዑ ናይ ወንጌል ትእዛዝ ድማ ክሕልው መሃሮም እሞ ቤተ ክርስቲያን ሰሪሕሎም ቀሻውሽትን ዲያቆናትን ምሸመሎም ወንጌል ንምስባኽ ናብ ካልእ ሃገራት ከደ። ኣብተን ሃገራት ድማ ወንጌል ብምምሃርን ብዙሕ ተኣምራት ብምግባርን ንብዙሓት ናብ ቅንዕቲ ተዋህዶ ሃይማኖት መለሶም። ንብዙሓት ኣይሁድ ድማ ምሂሩ ጥምቀት ክርስትና ኣጥመቖም። ነገር ግን ሃዋርያዊ ወንጌል እናሰበኸ ንብዙሓት ናይ ጎይታና ተኸተልቲ ክገብር ከሎ እቶም ክፉኣት ድማ ብዙሕ ኣሰቃቂ መከራታት ኣውረድሉ። ስለ ጎይታና ስለ ቅዱስ ስሙ ከዓ ንተጋድልኡ ብዓወት ፈጺሙ ኣብ መጨረሽታ ብጽቡቕ ሽምግልና ዓረፈ። ረድኤት በረኸቱ ይሕደረና፣ ብጸለቱ ይምሓረና። ቅዱስ ዮሐንስ ጻድቅ ወንጌሉ ዘወርቅ
እዚ ቅዱስ ወንጌል ዘወርቅ እንዳተባሃለ ዝጽዋዕ ካብ ካልኦት ዮሃንስ ካብ ዝበሃሉ ቅዱሳን ንምፍላይ ክኸውን ከሎ እምበር ቀንዲ ምኽንያት ግን ዕድሚኡ ልክዕ ዘንበቦ ካብ ኢዱ ዘይፍለን ሓቂፍዎ ዝድቅስን ብወርቂ ዝተለበጠ ወንጌል ስለ ዝነበረ እዩ። ናይ ቅዱስ ዮሃንስ ታሪክ ምስ ናይ መርዓዊ ገብረ ክርስቶስ ምስ ናይ ቅዱስ ሙሴ ሮማውን ዝተመሳሳልነት ኣለዎ። እዚ ከ ብኸመይ እዩ እንተበሉ ኣብ ትሕቲ ግዝኣት ሮም ዝነበሩ ኣጥራብዮስን ቡድራን ዝበሃሉ ሕያወት ክርስቲያን ነበሩ። እግዚአብሔር ኣብ ዝቐደሶ ሓዳር ክነብሩን ንነዳያን ዝዝክሩን ስለ ዝነበሩ ነዚ ቅዱስ ወለዱ። ስሙ ድማ ዮሃንስ ኢሎም ከም ዝግባእ የዕብዮም ምስጢር ናይ መንግስተ ሰማያት ምእንቲ ክርዳእ ንመምህር ሃብዎ። ቅዱስ ዮሃንስ ኣብ ትሕቲ መምህሩ ኮፍ ኢሉ ናይ ቤተ ክርስቲያን መጻሕፍቲ ተምሃረ። ንወለዱ ቅኑዕን ተኣዛዝን ስለ ዝነበረ ኣቦኡ ዝወደይ ትደልዮ ሕተተኒ እንታይ ክገብረልካ ትፈቱ በሎ። ንኣቦኡ ቅዱስ ወንጌል ግዝአለይ ብወርቂ ድማ ኣልብጦ በሎ። ኣቦኡ ድማ ዝተባሃሎ ፈጸመ። ካብታ ሰዓት ጀሚሩ ካብዛ ዓለም ተፈልዩ ስጋብ ዝዓርፈላ መዓልቲ ቅዱስ ዮሃንስን ናይ ወርቂ ወንጌሉን ተፈላልዮም ኣይፈልጡን። ኩሉ ግዜ ብዘይ ምግዳል የንብቦ። ክቕመጥ ከሎን ክትንስእ ክኸይድ ክድቅስ ካብኡ ኣይፍለን ነበረ። ቅዱስ ዮሃንስ ጎበዝ ኣብ ዝኣኸለ ግዜ ወለዱ ከመርዕዎ ተቐራረቡ። ልብሲ መርዓ ቀረቡ እሞ በታ ሰሙን ግን ሓደ ጋሻ መነኮስ ናብ ቤቶም መጺኡ ሓደረ። በታ ለይቲ እቲ መነኮስ ኣብ ማእኸል ዕላል ስለ ቅዱሳን መነኮሳትን ተጋድሎን ክብርን ነገሮ እሞ ዝሰምዖ ነገር ልቦናኡ ዝማረኾ ቅዱስ ዮሃንስ ካብታ መዓልቲ ጀሚሩ ናብ ፈጣሪኡ ይልምን ነበረ። ሓደ መዓልቲ ግን እቲ መነኮስ ብድጋሜ መጺኡ ሓደረ። ቅዱስ ዮሃንስ ነቲ መነኮስ ናብ ገዳም ምእንቲ ክወስዶ እንተሓተቶ ኣይከውንን ኣቦኻ ክሕዘለይ ወይ ከዓ ክሓዝነለይ እዩ በሎ። እዚ ቅዱስ ግን ብናይ እግዚአብሔር ስም ኣማሕጺነካ ኣለኹ ስለ ዝበሎ ክልቲኦም ብለይቲ ወፂኦም ናብ ገዳም ከዱ። ኣበምኔት ኣመሓዳሪ ገዳም ወደይ ናይ በረኻ መከራ ኣይትኽእሎን እሞ ይትረፍካ እኳ እንተበሎ ኣቦይ ኣይትድከሙ ካብ ናይ ክርስቶስ ፍቕሪ ዝኾነ ነገር ኣይፈልየንን ስለ ዝበሎ ግን ከም ዝግባእ ፈቲኖም ኣመንከስዎ። ቅዱስ ዮሃንስ ድሕሪ ምምንኳሱ ብጾምን ብጸሎትን ብስግደትን ብትሕምርትን ዘረኣዮ ተጋድሎ ንብዙሓት ኣደነቖም። ንስጋኡ ቦታ ስለ ዘይሃበ ኣብ ጉብዝናኡ ኣካሉ ረገፈ፣ ቆርበቱን ኣካሉን ድማ ተራኸበ። ንስጋኡ ኣድሪቑ ንነፍሱ ኣለምለማ። ብኸምዚ ዝበለ ህይወት ን7 ዓመታት ድሕሪ ምግዳሉ ብራእይ ናብ ወለድኻ ተመለስ እንዳበለ 3 ግዜ ተዛረቦ። ቅዱስ ዮሃንስ ናብ ኣበምኔት ከይዱ እንተሓተቶም እቲ ራእይ ካብ እግዚአብሔር እዩ ኢሉ ናብ ቤተሰቡ ኣፋነዎ። ቅዱስ ዮሃንስ ኣብ ልዕሊኡ ዝነበረት ልብሲ ኣብ መንገዲ ንነዳይ ለማኒ ሃቦ። ኣብ ክንድኡ ድማ ረሳሕ ጨርቂ ለቢሱ ኣብ ናይ ወለዱ ኣንፈት ኮይኑት ለመነ። በጃኹም ኣጸግዑኒ ኢሉ ለመኖም። ወለዱ ብፍጹም ክፈልጥዎ ስለ ኣይከኣሉን እሞ ነገር ግን ስለ ዘሕዘኖም ኣብ ኣከባቢ ኣብ ኣንፈት ገዛኦም ንእሽቶ ቤት ሰርሕሉ። ኣብታ ውሽጢ በዓቲ ከም ዝለመዶ ብትግሃት ን7 ዓመታት ተጋደለ። ኣብዘን ዓመታት ኣሽንኳይኳ ካልእ ሰብ ወለዱ ከማን ርፍራፍ ካብ መሃብ ሓሊፎም ኣይቀርብዎን ነበሩ። ምክንያቶም ድማ ክጨንወና እዩ ዝብል ነበረ። ኣብ መጨረሽታ ከዓ መልአክ እግዚአብሔር ካብ ሰማይ ወሪዱ ድሕሪ 7 መዓልቲ ክትዓርፍ ኢኻ በሎ። ነዲኡ ፀዊዑ ሓንቲ ነገር ክልምነኪ በላ። እሺ በለቶሞ ምስ ሞትኩ በዛ ዝለበስክዋ ጨርቂ ምእንቲ ክትገንዙኒ ኣብ ውሽጢ በዓተይ ድማ ቅበሩኒ ኢሉ ናይ ወርቂ ወንጌል ኣውፂኡ ሃባ። ኣብታ ግዜ ኣቦኡ እውን ስለ ዝመፀ ምስ ረኣያ ሰንበደ። ነታ ናይ ወርቂ ወንጌል ፈለጥዋ ንወዶም ግን ክፈልጥዎ ኣይከኣሉን። እንዳበኸዩ ስለ ወዶም ዝፈልጦ እንተሃልይዎ ምእንቲ ክነግሮም ለመንዎ። ንሱ ድማ ወድኹም ዮሃንስ እኮ ኣነ እየ በሎም። በታ ቅጽበት ወለዱ ነቲ ዝሰምዕዎ ምእማን ሰኣኑ። ብፍጹም ዋይታ እንዳበኸዩ ኣልቀሱ። ብኽያቶም ዝሰምዑ ኩሎም ተኣከቡ እሞ ን7 መዓልቲ ፍርቆም እንዳበኸዩ ፍርቆም ድማ እንዳተባረኹ ንበዓቱ ከቢቦማ ቀነዩ። ኣብ 7ይቲ መዓልቲ መልኣኽ መጺኡ ብኽብሪ ንነፍሱ ተቐበላ።
ኣዲኡ ናይ ወዳ ሓደራ ረሲዓ ንሳስ ጽቡቕ ዝገበረት መሲልዋ ንመርዓኡ ብዝቐረበቶ ናይ ወርቂ ልብሲ ጌራ ገነዘቶ። ሽዑ ግን ብቕጽበት ብጽኑዕ ሓመመት እሞ ኣቦኡ ግን ብቕልጥፍ ኢሉ በታ ጨርቂ ገኒዙ ኣብ ውሽጢ በዓቱ ቀበሮ። ኣብታ ግዜ ድማ ኣደ ብቕጽበት ደሓነት። ካብ ቅዱስ መቓብር እውን ብዙሕ ተኣምራትን ፈውስን ተገብረ። ርህሩህ ኣምላኽና ካብ ናይ ቅዱሳን ኩሎምን ናይ ቅዱስ ዮሃንስ ወንጌል ዘወርቅን ጸጋን በረከትን ይኽፈለና ኣሜን። ኣርኬ ሰላም ለዮሃንስ ዘወንጌለ ወርቅ ንዋዩ ዘኣግበረለቱ ኣቡሁ እምነ እበዩ ወበተጋድሎ ማሰነ ወተወለጠ ራእዩ እስከ ስእኑ ጠይቆቶ ገጹ ቺያሁ ዘርእዩ ወእስከ ሰኣሉ ወያውህዝ እምብዙሕ ስቃዩ። በረከቱ ይሕደረና ቅዱስ ዮሃንስ ወንጌል ዘወርቅ ኣሜን። በረከቱ ይሕደረና ኣሜን። ከምኡን ቅዱስ መርምህናም ሰማዕት። እዚ ሰማዕት ኣብ ቤተ ክርስቲያንና ዓብይ ቦታ ካብ ዝወሃቦም ዓበይቲ ቅዱሳን ሓደ እዩ። ኣብ ፈቐዶ ኣብያተ ክርስቲያናት ካብ ዝሰኣሉ ቅዱሳን ድማ ሓደ እዩ። ዓዱ ኣቶር ኣብ ኣከባቢ ፋርስ ክኸውን ከሎ ኣቦኡ ሰናክሬም ዝበሃል ንጉሰ ነገስት እዩ። ኣዶ ወላ እኳ ክርስቲያን እንተኾነት ስለ ዝፈርሐት ግን ንክልቲኦም ደቃ ንመርምህናምን ሳራን ክርስትና ኣይመሃረቶምን። ክልቲኦም ኣብ ዝዓበዩ ግዜ ድማ ምስ ንጉስ ኣቦኦም ይወፁ ይኣቱ ነበሩ እሞ ኣዶኦም ብሓዘን ጸልየት። በቲ ግዜ ድማ ጎርዞ ሳራ ብለምጺ ተሃርመት ዝፍውሳ ጠፈ። መርምህናም ግን ጎበዝ መንእሰይ ስለ ዝነበረ 40 ናይ ኩናት ሓለቓታት ይመርሕ ነበረ። በቲ ግዜ ድማ ኣብ 400 ክፍለ ዘመን ቅዱስ መርምህናም 40 ተኸተልቲ ሒዙ ንሃድን ናብ ዱር ምስ ወፀ ምስ ኣባ ማቴዎስ ገዳማዊ ተራኸበ። እዞም ጻድቕ ንብዙሕ ዓመታት ኣብ በረኻ ዝነበሩ ኣቦ እዮም። ኣካሎም ብፀጉሪ ስለዝተሸፈነ ሰንቢዱ ከሃድም ክብል ዝወደይ ኣይትፍራሕ ኣነ እውን እኮ ከመኻ ናይ ክርስቶስ ፍጡር ዝኾንኩ ሰብየ በልዎ። ንሱ ግን መን እዩ ክርስቶስ ክብል ሓተቶም እሞ ኣባ ማቴዎስ ድማ ምስጢረ ክርስትና ካብ መሰረቱ ምሂሮም ናይ ክርስቶስ ናይ ባህሪ ኣምላኽነት ነገርዎ። ቅዱስ መርምህናም ግን ክርስቶስ ኣምላኽ እንተኾይኑ ንሓፍተይ ኣድሕኑለይ በሎም። ኣምፃ እያ በልዎ እሞ ኣምፃ ድማ እዞም ጻድቅ ጸሎት ኣብፂሖም ንመሬት ረጊጾም ማይ ኣፍለቑ እሞ ብእምነት ብስም ስላሴ ተጠመቑ በሎም። እዚ ቅዱስ ሓፍቱ ሳራን 40 ናይ ኩናት ሓለቓታትን ምስ ተጠመቑ ሳራ ካብ ለምጻ ነጽሀት ፈጺሙ ድማ ደስ በሎም። ናብ ቤተ መንግስቲ ተመሊሶም ድማ ቅዱስ መርምህናም ምስ ኣዲኡ ምስ ሓፍቱን ምስ 40 ተኸተልቱን ንክርስቶስ ከምልኹ ጀመሩ። ንጉስ ሰናክሬም ኣቦኡ ግን ነዚ ነገር ኣብ ሰምዐ ግዜ ተቆጠዐ። ንሶም ድማ ናብ ጎቦ ሃደሙ። ንጉስ ዝወደይ መንግስተይ ውረስ ኢሉ እንተለኣኸ እምቢ በሉ። ስለ ዝተበሳጨው ከዓ ንቅዱስ መርምህናምን ንቅድስቲ ሳራ ሓፍቱን ን40 ወታደራትን ቅዱሳን ብሴፍ ኣቕተሎም። ንስጋኦም ከዓ ብእሳት ከቃጽሉ ክብሉ ግን ምንዋጽ ምድሪ ኮይኑ ብዙሕ ኣረማውያን ሞቱ። ንጉስ ድማ ዓቢዱ እንስሳ እርያ ሓሰማ ኾነ። ኣብቲ ግዜ ኣባ ማቴዎስ ካብ በረኻ ወፂኦም ንንጉስ ሰናክሬም ፈወስዎ። ንሱ ድማ ኣሚኑ ናይ ደቁን ናይቶም 40 ስጋ ብኽብሪ ኣንበረ። ኣብ ዓዱ ኣብ ኣቶር ድማ ናይ ኣደ ብርሃን ቅድስቲ ድንግል ማርያም ኣዴና ቤተ መቕደስ ሃነጸ። ብክርስትና ናብራ ነቢሩ ድማ ዓረፈ። ንሱ ምስ ተቐብረ ግን ናይ ከለዳውያን ንጉስ መጺኡ ንኣቶር ወረራ። ንንግስቲ ናይ ቅዱሳን ኣደ ምስ ህንፃ ወዳ ቀተለ። ድሕሪኡ ድማ ንጣዖስ ስገዱ ምስ በለ ናይ ቅዱስ መርምህናም ወታደር መጺኦም ብምስክርነት ተሰየፉ። ቁጽሮም ድማ 170,000 ኮነ። በረከቶም ይሕደረና። ጥሪ ናይ 20 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣክሎግ ቀሲስ ሰማዕትን ጻድቅን፣ ቅዱስ መርምህናም ሰማዕት ቅዳሴ ቤቱ፣ ቅዱስ ዮሃንስ ወንጌል ዘወርቅ ቅዳሴ ቤቱ፣ ኣባ ኣውዲዩ ጻድቅ፣ ቅዱስ ብሕኑ ሰማዕት፣ ቅዱስ አብረኮሮስ ሐዋርያ፣ ናይ ወንጌላዊ ቅዱስ ዮሃንስ ወልድ መዝሙሩ፣ ኣባ ኖህ። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ ቴዎድሮስ ሊቀ ሰራዊት፣ ቅዱስ አማኒዮስ፣ ቅዱስ ካሌብ ንጉስ ኢትዮጵያ፣ ቅድስቲ ሳድጅ የዋሂት።
بركتهم يحضرنا آمين زودق زنتبه كل فيدل كنا زيما بقى قدسان تقوى ملاك تعارم اللي سنكسار دسمع زنبب فقر قويتا أو لبو يعنبب آمين ترادعنتن صلوتن حالوان ناي قدسان دما يركب آمين وآمين ولكل ملاك تسماي أبونا زب السمايات يتقدس اسمك تمسع منجستك ويكون فقادك بكما بسماي كما هو بمدر سي سهينا زلال علتنا هابين يوم هدي لنا أبسانا وجق علينا كمان هناني نهدق زعب بسرنا تابعنا نجزي واستمسط الله تننو بالها أن كل أكيس مزاكي تمنجس هايلو سبحات العالم عالم آمين بسلام قدس جبريل ملاك أوزئت يا مرام سلام لتشي دينجر بهلاتشي ودينجر بسجاتشي مجزاور تبع سلام لتشي بروك أنت ما نصبرك فركرتكي تفاسي فيت أو مرام تزجع ملته وداسي ملته موجس أجزاور مسليك سعال وسقلي مهرته وأنتي أنا مهرته كل عالم هذا فكر ولتشي يسوع كريستوس كما يسرائيل لنا حتى عوينا تمايز أنك تمايز أن مكرانتشي آمين آمين سوات لإግዚአብሔር ወለወላዲቱ ድንግል ወለመስቀሉ ክቡር آمين آمين ليكن